ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ መዘራረቢ ኮይኖም ዝነበሩ ነገራት ብሓደ ኮይና ክንርኢ ኢና። ካብኣቶም ሓደ ድማ እዞም ብፌስቡክ ትላለዮም ኣወዳት ትኣምንዮም ዶ? ኣይኣምኖምን እየ። ጠቕላላ 3 ሚልዮን ገዝምኹም ይበሃል። ኣላ እግዚኣብሔር ኣቦይ፣ ካብ ሞት ፈሪሐ ይፈጥኒ፣ ካብ ፋራ ግን ብጣዕሚ ስለ ዝፈርሕ ሓልወኒ። ብዛዕባ እዚኣቶምን ካልኦት ብዙሓት ነገራት ኣብ ናይ ሎማዓንቲ ቪድዮና ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም፣ ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ዳሕና ዲኹምለይ? መጀመርያ ጥዕና፣ ቤተሰብ፣ ኩሉ ስራሕ ኣብ ቦትኡ ድዩ? ተመስገን። እሰይ ሳን ብምቕጻል ናብ ሎማዓንቲ ቪድዮና ደስ በሃሊ ቪድዮ ሒዝና ተመሊስና ኣለና። ከም ዝተለመደ ነዚ ቻነል ዝሓደሽ ለኾንኩም ሰባት ተሃሊኹም ሕቶ ይብሊ ሳብስክራይብ ብምግባር ቤተሰብ ኩኑ። ነዛ ቪድዮ እዚኣ ድማ 300 ላይክ። በቃ ናቐነስና ንመጽእ ኣለና። መዓልታዊ 500 ኢልና ብቐደማይ፣ 400 ኢልና፣ ካብኡ ሎማዓንቲ 300 ጌርና። ጸገም የብሉ፣ ችግር የብሉ። ብቻ 300 ከይተሕፍሩኒ። 300 ላይክ ምግባር ቪድዮና ክንጅመር ኢና። ሕዚ ብምቕጻል ናብ ቪድዮና ከእትየኩም እየ። እስካዕ መጨረሻ ቪድዮና ምሳይ ኮንኩም ትከታተሉ ብኽብሪ ኢለ ሓትት። ሰናይ ጻንሒት። እሺ ኣሕዋት፣ እስቲ ቪድዮና መጀመር ክኾነና ናይ ሎማዓንቲ ብጣዕሚ ደስ ዝበለትኒ ቪድዮ ኣብዚኣ ክጋብዘኩም እስቲ። ቪድዮ እዚኣ ምስ ረእኹ ሓደ ነገር የረጋጊጸ። ማለት ፍቕሪ የለይ ንብሎ ዶ? ፍቕሪ ዝበሃል ቀደም ቀርዩ፣ ፍቕሪ ዝበሃል የለይ ገለ ንብል፣ ግን እዚ ሓደ ፍቕሪ ከም ዘሎ መረጋገጺ እዩ። ብቻ እንታይ ክንብል ኮይንና ኣሕዋት፣ ንዞም ኣሕዋትና ሓዳሮም የዝልቐሎም። በቃ ንቐጽል። ብምቕጻል ሕዚ ደረኩም ቪድዮ ኣሕዋት ማለት እዩ። ንረእዮ እሞ ድሕሪኡ ነዋግዕ። ሽምግልና ይመስለኒ እስቲ፣ ሽምግልና፣ እዎ። እንታይ እዩ? በስመ ኣብ። እንታይ እዩ እዚ? እንታይ እዩ እዚ መኪና? እንታይ? ማይለስት እዚ። በስመ ኣብ። ኣሕዋት፣ እዚ ኩሉ ንሽምግልና ድዩ? እዚ ኩሉ ነገር? በስመ ኣብ። ይገርም እዩ፣ ይገርም እዩ ኣሕዋት። ማለት ኣብ ሓደ ዓዲ ኢና ዘለና፣ እዚ ንሪኦ ዘለና ሽምግልና ከምዚ ጌርካ ዝኽበረሉ ዓድስ፣ ብርግጽ ግን ሓደ ቦታ ኢና ዘለና። ቼክ ንግበር ኣሕዋት፣ ማለት እዚ። እሺ ኣሕዋት፣ እስቲ ካብዚ ምቕጻል ድማ ኣብዚኣ ናይ ቪድዮ ሮምሃይ እስቲ ገለ በሎም እዩ ተባሂለ። ገለ በሎም፣ ዝኾነ ነገር ክንብሎም ኢና። እስቲ ንረዮም። ድሕር ሕዚ ከይድ ትብለላ ይፈልጠካ ይትፈልጠኒ። እንታይ? ድሕር ሕዚ ከይድ ትብለላ ይፈልጠካ ይትፈልጠኒ። ብስሩ ንስኻ ዘለኻዮ ቦታስ ኣይመጽእ። እሺ። ጭራሽ እሺ። ቻው። ለሆማ ከይደ እኮ። ከይደ እኮ። እሞ ጽንሕ ኢለ። ስለ ዝፈልጥ እዩ። ፈልጥካ ኢኻ እሞ ጸጥ ኢልካኒ። ሃሙ ይኾን እያ ትኹር ተለኽ ደስ ስለ ዝብለኒ እዩ። ሓቅኻ ምናልካ ሸውደኒ። ሃመይ እዮም ትሕዝኒ እኮ። ኣሕዋት፣ ሕማቕ ክናገር ደልየ ይኾንኩሲ፣ እዞም ኣብ ኮመንት ናእተዩ ፓርት 2፣ ፓርት 3 ገለ ላበሉ ዝጽሕፉ ሰባት፣ እንታይ እዩ፣ እንታይ ዓይነት ፓርቲ ኢኹም ደሊኹም? እንታይ እዩ እዚ? ለሆማ ከይደ እኮ። ዘርኣይ፣ ኣፍቃሪት ኣላትካ ኢልኩም ትሓቱኒ ሰባት፣ እወ ኣላትኒ። እዛ ብርኽቲ ንዓይ ክትብል ብዙሕ መስዋእቲ ዝኸፈለትን ትኽፍልን ዘላ እያ። ሎማዓንቲ ሳምፕራይዝ ክንገብራ ኢና። ሳምፕራይዝ። ብሓሳብ ኮይና ንርኣዮ። ነፍቃሪተይ እዚ ይኮን ኣይኹን ኣይፎን ክንገብረላ ኢና። ናይ ገለመለ፣ ናይ ገለመለ ከዓ ኮና። ኣነ ሓዊ ፅንሕ ላዕሊ ዓዲ። ኣሃ። ሰልዲ ኸዓ። ፍላወር። ኣነ ዝገርመኒ እዚ ፍላወር እዚ ከምዚ ጭንው ኣቢለን እዚ ሕጉስ ዝብላስ እንታይ ኣለዎ እዩ? ንዐን ምቻ ኣይጨነን፣ ኣይጨነና። እሰን ብቻ እየን ጨንዮ። ኣንታ ሕጂ ነፍቃሪተይ ኣብ ሓጢኣት ክእትዋ ኢኻ። ሕጂ ረኣይዋ ከመይ ኢላ ሕጉስ ክትብላ ወላ ሓንቲ ጨና የብሉን ረኣይዎ። ሳፕራይዝ ንገብራ ኢና። እዛ ኣቲና። ሎማዓንቲ ደኣ እንተ ናጓላ እንተ ወዳ ክትርከብ እያ እምበር። ሲንግል እንታይ ትገብሩ ኣለኹም ኣብዚ? ሃይ ኢልኩም ትብሉኒ። ንጽበ ንዓኻ ሳፕራይዝ ክትገብር፣ ሳፕራይዝ። ኪዱ ታምታም በሉ። እንታይ ትኸውን ኣፍቃሪት እያ? ኢማኖ ሲንግል ሳፕራይዘይ ንዓይ፣ ኣይፎነይ ንዓይ፣ ዋ ገንዘበይ ንዓይ፣ ንዓየ፣ ዋ ህኮት። ክሳብ ጓል ዘይረኣኹም ኣይትእመኑን ኢኹም። ማለት ዝሓወይ፣ ኣሕና ንገድድ እኮ፣ ኣሕናስ ካባኻ ብሽሕ ዕጽፊ ኢና ንገድድ። ጥዑይ ነገር እያ ክትርእየና ኢልና፣ ሳርፕራይዝ እያ ክትገብር ኢኻ ኢልና፣ ኮፍ ኢልና ምጽባይ ኢና። ኮፍ ኢልና ምጽባይ ኢና፣ ግን ዝሓወይ፣ እስኻ ኮቦርታኻ መተርኣስኻ ጠምጢምካ ሓዳሪ ኢኻ ለካ፣ ካብቶም ሰናግል፣ ሲንግላት። እሺ ኣሕዋት፣ እስኪ ካብዚ ምቕጻል ሓንቲ ሓፍትና ርኢኩም፣ ማለት ጸሎት ትገብር ኣላ። ጸሎት። ኣላ፣ እግዚኣብሔር ኣቦይ፣ ካብ ሞት ፈሪሐ ይፈጥኒ፣ ካብ ፋራ ግን ብጣዕሚ ስለ ዝፈርሕ ሓልወኒ። ፋራ ብጣዕሚ ጨካን እዩ። ፋራ ኣብ ዓለም እቲ ዝኸፍአ፣ እቲ ዝበርትዐ ሚሳይል ናይ ራሻ ገለ ከይመስለኩም ፋራ እዩ። እመኑ ይትእመኑ። ፋራ እቲ ዝጨከነ ፍጡር ኣብዛ ዓለም ፋራ እዩ። ፋራ ከምዚ ካብ ኣፍንጭኡ ርሒቑ እሺ ኣሕዋት፣ እዛ ሓፍትና ምረና እያ ማለት፣ ፈጣሪ ሲ ፋራታት ኣርሕቐለይ ገለ ኢላ እያ ትጽላ። ኣነ ልገርመኒ ኩሉ ፋራ ፋራ ኢሉ፣ ዝሓደ መፂኡ ፋራ ይብል፣ ዝሓደ መፂኡ ፋራ ይብል። መን እዩ ማለት ትክክለኛ ፋራ? ክንፈልጦ እባ እሞ ካብኡ ክንፈላለ። እምበይ ብምሉእኹም መፂኹም ፋራ ትልኩም ሲ ፋራ ማለት እዩ። እሺ ኣሕዋት፣ ካብዚ ምቕጻል ንሪኦ ቪድዮ ኣብ መርዓ ዓርኪ መርዓውቲ እና ና ዓርኪ መርዓት ወደ እኒዋ። ንዓርኪ መርዓውቲ ሓደ ተመሪጹ፣ ንዓርኪ መርዓት ለለ ሓንቲ ተመሪጻ፣ ዝኾነ ትእዛዝ ይእዘዙ። እዚ ግበሩ፣ እዚ ግበሩ ይበሃሉ። እንድሕር ለይገይሮም፣ ኦሬዲ ንዞም መርዑ ኣሕፊሮሞም እኒኦ ማለት እዩ። እስቲ ንርአ። እታ ዳስ ሓውያ ብስሓቕ። ኣወዳት ኢና ክንሰግር፣ ዓርኪ ሚካኤል ስንዓና እዚ። ካብ ንዓርኪ መርዓዊ ሓደ ተጸዊዑ ትሪኡ ኣለኹም። ዓርኪ ሚካኤል፣ ሞራል ኢለ፣ ሞራል ስናቦ። መቸም ዓርኪ ካልእ ሄርሞን ኣብ ሕማቕ ኣብ ጽቡቕ ኣብ ጎኒ ኢኻ። ኣይትሕፍሮ እዩ። እሺ፣ ካብ 1 እስካብ 6 ኣርባዕተ ቁጽሪ ተባሂላ እያ፣ ብለይሳ ሓንቲ ምረጸኒ። ቁጽሪ 1። ቁጽሪ 1 ጽቡቕ እዩ፣ በጺሕዎ። ንዓና ኣብዚ ገጽ ካልእ ህዝቢ ቀሊል እዩ በጺሕዎ። ማለት እዚኣ ንእሽተይ ነገር ክገብር ለይኽእል ዓርኪ ተኾይኑ፣ ናጋ ንጎ ሕማቕ ነገር ተገጢሞ ሓዲግዎ ጎይሎ ማለት እዩ። ይኹን ይበለኒ። ስለዚ መመዘኒት እያ እዚኣና። ሰለስተ ግዜ ናጠሊ ድምፂ ኣስምዐና እዩ። ሰለስተ ግዜ ናጤል ድምፂ ተስምዐና፣ እሺ። ናጠሊ ድምፂ ሰለስተ ግዜ ኣስምዐና እዩ። ሃሌሉያ። ሞራል፣ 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 ሞራል። ኣሕዋት፣ ዓርኪ መርዓውስ እንታይ እዩ ተኣዚዙ? ናጤል ድምፂ ኣስምዐና። ናንታይ ድምፂ ኢኻ ኣስሚዕኻና? እንታይ ሓሲብካ እዩ? ኖ፣ ኖ፣ እዚ ናጤል ይኾነ። ካብዚ ምቕጻል ድማ ካብ ንዓርኪ መርዓት ተመሪጻ ዝተኣዘዘ ትእዛዝ ንርአ። መቸም ንኤልሲ ኣይትሕፍርያ። ኣይትሕፍርያ። ከምዚ የለን፣ ሞራል እስቲ፣ ሞራል፣ ሞራል ብሓቂ። ካብ ቁጽሪ 1 እስካብ ቁጽሪ 6፣ ሓደ ኣርባዕተ ተባሂለን እዩ። ሽዱሽተ። ሽዱሽተ ብጣዕሚ ጽቡቕ እዩ በጺሕዋ። ዓንቶ እዚኣ ቁርጥምጥም ኣቢሎም ወሊዖማ እዮም፣ እዛ ምስኪነይቲ ፍረ ናደርሆ እዩ በጺሕኪ። ሰለስተ ግዜ ናደርሆ ኣስምዕልና ነዚ ህዝቢ እዚ። ሰለስተ ግዜ ናደርሆ ድምፂ። እሺ። ሰለስተ ግዜ። ሞራል። ኣሕዋት፣ ካብ መዓዝ እዩ ናይ ደርሆ ድምፂ ኩኩዒት ኮይኑ? እሺ ኣሕዋት፣ ካብዚ ምቕፃል ድማ ጉዳይ ገዝሚ፣ ጉዳይ ገዝሚ ንርአ። ናይ መርዓ ወድና ኣይተ ኣቤል መንገሻና ወይዘሪት ቅሳነት ሻምበል ኣማረ ወራድ መርዓ ኮይንኩም ንዝመጻኹም ክቡራት ወራድ መርዓ ምስ ክቡራት ኣዕርኽትን መርዑን፣ ካብ መቐለ ጀሚሩ ኣብ ዝባን ጓልና ዝተውሃበ 500,000 ሽልማት ኣሎ። ክብርቲ ጓልና ክቡራት እንዳ ወዲ እንዳ ኣይተ መንገሻ መብራህቱ ምስ መላእ ቤተሰብ ንክብርቲ ጓልና 500,000 ዝወደአ ሽልማት ሸሊሞምዋ እዮም። ብምቕጻል እቲ ሽልማት ናይ 500,000 ሽልማት ከም ዘሎ ኮይኑ 2.5 ናብቲ 500,000 እንትድመር እንተሎ ጠቕላላ 3 ሚልዮን ገዝምኹም ይበሃል። ኣሕዋት፣ እዚ ቪድዮ ምረእኹሞ ኢኹም። ማለት ኣብዛ ቪድዮ እዚኣ 100 ገለ ዝኾና ኮመንት ነይረን እየን። ኣብዘን 100 ገለ ኮመንት ብምሉእ እንታይ ኢሉ ነይሩ? ሓፍታ ኒኣታ ዶ? ኣውዳት ተረጋግዑ ኣሕዋተይ። ማለት ርግዕ ኢልና እኮ ንረክብ እኮ ኢና፣ ችግር የብሉ። ግንሲ እንድዚ ዝኣክል ኣብ ሓንቲ ቪድዮ ኣቲኻ ሓፍታ፣ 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 ሓፍታ። ናይ ቀደም ቮይስ ዝሰደድክዎ ሕዚ ክሰምዖ ተለኹ። እሺ። ኣተ ቆንዳፍ፣ ዋይ፣ ደውል ወይ ትድውል ተኾይንካ እንታይ ባምብላ፣ ባምብላ። ኣነ እንታይ ቆልዓ ቆጺርክኒ ባምብላ ትሰድለይ ኣለኻ? ባምቡላ ኢሞጂ ድዩ ዝኾን ኣለዎ? ባምብላ ንዓልኺ ግዳይ እምበር። ኣብ ቢዚ ትብለና ኦንላይን ተገቲርካ ክትድውለይ ትኽእሊ፣ ከርእየኪ እየ ደሓን። ጸጊብኪ ፊዕ ኢልካ ሓቀይ፣ ጋጉ ዘይትጸርጓ። ሓቃ ማለት ጸጊባ ፊዕ ኢላ ንዓኻሲ ኦንላይን ሃለየት ቮይስ ዘይምስዳድ ማለት ከቢድ እዩ። ባምቡላታት ጥራሕ ትሰደልካ ማለት ባምቡላ ክንበዓልኪ ዝሓፍተይ ንዝሓውና ቮይስ ስደድሉ። ድምፂ ኢልደሊ እምበይ። ሕቡሽ ሓኺሮማ። እሺ። ናይዛ ሓፍትና እዚኣሲ መቸም ቅድሚ ክልተ መዓልቲ ሰለስተ መዓልቲ ኣዛራቢ ዝነበረ ኣብ ዓራት ሕማቓት ኢኹም፣ ሓበሻ፣ ናብ ሓበሻ ቀይራታ እያ ኸዓ። ቅድሚ ሕጅስ ኤርትራዊ ጥራይ እያ ትብል ነይራ። ብሓፈሻ ሓበሻ ሕማቓት ኢኹም ኣብ ዓራት እያ ትብል ዘላ። ብዙሕ ሰብ እዩ ክምልሰላ ጀሚሩ ክቡራት ተዓዘብቲ። ሕጂ ሓሪቓ ርእየያ። ማለተይሲ እንታይ ኢኹም ንስኹምሲ ህበይ ኢልኩም ኣብ ኮመንት ትጽሕፉ፣ ጉሪላ ኢልኩም ኣብ ኮመንት ትጽሕፉ። ንስኹምሲ እንታይ ኣዕራብ ድኹም ንስኹም ከ? ጸዓዱ ድኹም ንስኹም ከ? ከማና ኣፍሪቃውያን ዲኮንኩምን ገለ እያ ትብል ዘላ። እወ ብዙሕ ኣይገደፉላን እንድዮም። ወላ በዓል ሎዛ ከማን መሊስናላ። ኣብዛ ጉዳይስ ኤርትራውያን ተጋሩን ሓቢሮም ኣብቲ ካልእ ደኣ ምሕባር ኣብዮምና እምበር ኣብ ከም ስታትስ ተሓብርኡኹም። እወ ተጋሩን ኤርትራውያንን ሓቢሮም ማለት እዩ። ሕጂ እንታይ እየ ኣነ መልእኽቲ ክህበኩም ደልየ ክቡራት ተዓዘብቲ? ካልእ ኢልካ ክትላገጽ ትኽእል ኢኻ፣ ካልእ ኢልካ ሙድ ክትሕዝ ትኽእል ኢኻ። እዚ ጸለምቲ፣ እዚ ጋውናታት፣ እዚ ኣህባይ እናበልካ ጸርፊ ግን ተቖጢዓ ኣንታ ግደፉ ንብል ኣለና። ብፍላይ ሎሚ ጎግል ክትርጉምዎ ይኽእሉ እዮም። ንኣብነት ፋሽን መጽያ ዘላ ሕጂ ረእይዎ ኣብ ኮመንት እንታይ ኢሉ ጽሒፍላ፣ ህበይ ትብሉ ኣለኹም ገለ ምስ በለቶም ህበይ ከማን ኣውሒድልኪ። You are beautiful my sister። ረእይዎ፣ ረእይዎ እቲ ክፍኣት። እታ ብትግርኛ ህበይ፣ ህበይ ከማን ኣውሒዶምልኪ። ብእንግሊሽ ከ you are beautiful። ዋ ኣንታ ክትርጉሞ እየን ካልእ ከኣ ርእዩ ከኣ ኣነስ መቸም ዝሓበሻ ሙድ ኣይሓዘልካ። Sorry my beautiful sister ብእንግሊሽ ኣብኣ ከሎ ብትግርኛ ከኣ ጓል ዛ ህበይ። ኣብ ቦታ ኮመንት ከኣ ጸርፊ ባህላዊ ጸወታና እዩ ገጽ ፈረስ ወስኸላ። ክቡራት ተዓዘብቲ ግደፉ ይትርጉሞ እዮም። ማለት ኣሕዋት ዋና ጸገም ኣብዛ ሓፍትና እዩ። መባእስታ ኣይመረጸቲ፣ ምስኣ መባእስታስ ኣይመረጸቲ። መን ጌራቶ መባእስታ? ሓበሻ። ሓበሻ ለለ ኣብ ምስታት ኖ። ስለዚ ኣሕዋት ኣነ ብወገነይ እንታይ ደክለኩም መሲልኩም? ኣቱም ከምዚ ኣቲኹም ኣብ ኮመንት ዝኾነ ጸሪፍኩም my beautiful sister ግዛዕ ኢልኩም ትጽሕፉላ ኣለኹም ሰባት ቀጽልሉ፣ ቀጽልሉ፣ ጽቡቕ ስራሕ እዩ። ማለት ተጸሪፍና እንዲና ንጸርፋ። እሺ ኣሕዋት፣ እስቲ ካብዚ ምቕጻል ድማ ለርእየኩም ቪድዮ ኣብዚ ማሕበራዊ ሚድያ ብጣዕሚ መዘራረቢ ኮይኑ ነይሩ እዚ ቪድዮ። ማለት ስለ ልገረመኒ እየ ኣምፂኤዮ። እስቲ ብሓደ ንረኣዮ እሞ ካብ ብዛዕባ ዝኾነ ነገር ክንዛረብ ኢና። ቤተይ ኣዱ ደቀይ፣ ቤተይ ኣዱ ደቀይ፣ መናብርተይ ኢለ ረኺበ ኢለ ልበይ ኣውዲቐ እየ ምስኣ ኩሉ ነገር ዝገብር ነይረ። ግን ዘሕዝን ነገር ካብ መገዛ ኣደይ ካብቲ በቲ ኣነ ዝወፃኹሉ ማህፀን እቲ ኣነ ዝጠበኽዎ ጡብ ዝጠብብ ቆልዓ ሓወይን ወደይን ካብ ኣደይ ኣምፅኤ። ኣጆኻ፣ እዚ ኣብ ዓለም ዘጋጥም ነገር እዩ። ኣብ ብዙሓት ሰባት እውን ኣጋጢሙ ክኸውን ይኽእል እዩ። ስለዚ ንስኻ መቐለ ዩኒቨርሲቲ እናተምሃርካ ከለኻ፣ ድሕሪ ክንደይ ዓመት እዩ ምስ ኣዴኻ ተራኺብካ? እሺ ኣሕዋት፣ እዛ ቪድዮ ምረኹም ኣይኹም ማለት ብጣዕሚ ይገርም። ብምቕጻል ኣብቲ ኣዘራርኡ ናዚ ወዲ ዋላ ተሪኢኹምሲ፣ ከምዚ እዚ ገይረ፣ ከምዚ ገይረ ዝጠቡ ቆልዓ፣ ከምዚ ወዲ ሓወይ፣ ወደይ ወሊደ ገለ ክብሎ ከሎስ ከምዚ ኢሉ ኾነ። ጅግነት ዝሰርሐ ነገር ኣምሲሉ እዩ ተዛሪብዎ። ብምቕጻል ኣሕዋት፣ እዛ ቪድዮ እዚኣ ምስ ረኣኹ ኣነ ሓቂ ኮይና ኣይተረእየትኒ። ማለት ከምዚ ፕራንክ ነገር፣ ቪው ንምርካብ ተባሂሉ ዝተገብረ ነገር እዩ ዝመስለኒ ኣነ። ሃማይ ማለት እዩ። እንድዒ፣ ሓቂ ለ ክኾን ይኽእል ኣይፍለጥ እዩ፣ ግን ሓቂ ይመስለኒ ኣነ። እዞም ብፌስቡክ ትላለዮም ኣወዳት ትኣምንዮም ዶ? እዞም ፌስቡክ ትፋለጥዮም ሲ ትኣምንዮም ዶ? እሺ። ኣይኣምኖም ነ። እንተኾይንኪ? ክኣምኖም ከመይ ገይረ እሞ ክኣምኖም? ፌስቡክ ትላለዮ ወዲ ገለስ ኣይትኣምንዮን ኢኺ? ኣሕዋት፣ ዝሓፍትና ምስ ሰማዕናያ እያ፣ ኣይኣምነኩም እየ ኣብ ፌስቡክ ዝፋለጠኩም ኣወዳት ሲ ኣይኣምኖም እያ ትብላ። ንሕና እውን ኣብቲ ናብ ፌስቡክ ንፋለጠን ኣዋልድ ኣይንኣምነንን። እሺ ኣሕዋት፣ ካብዚ ምቕጻል ዝጋብዘኩም ቪድዮ ብናይ ግብዣ እያ። እዛ ቪድዮ 2 ወይ 3 ደቂቃ እያ ትኾን። ጽን ኢልኩም ክትሰምዕዋ እየ ዝደሊ። እንታይ ይብለና ኣሎ? ክሳብ መወዳእታ ስምዕዋ። ንሰምዓ ኢና። ሓደራ ናብ ምንም ከይትኸዱ። ቀሺ ስለ ዝኾንካ ኣይኮነን ኣምላኽ ዝህበካ እቲ ዝደለኻዮ። ወይ ዕዋላ ስለ ዝኾነ ኣይኮነን ዝኽልክለካ። ኣምላኽ ክህበካ ብሓጺሩ ብቐዳማይ እንታይ ኢለ? ኣምላኽ ዝደለኻዮ ምንታን ክህበካ ብሓንቲ ነገር ካረዳእካ፣ ሓንቲ ክገልጸልካ። ሓደ ሰብ ኣሎ ሽቓቕ ዝመጽጽ። ፈልጥ ዲኻ ሽቓቕ ዝመጽጽ እንታይ ይበሃል? እዚኦም፣ ንሕናስ ማሙ ኢና ንብሎም ነርና። እዚኦም ሽቓቕ ደጽርዩ ድስሕቡ እወ፣ ያ። እወ፣ ሽቓቕ ዘጽርይሲ፣ ሓደ ሰብ ሽቓቕ እንዳጽረየ ምስ በዓል ዋና ገዛሲ ወይ ከዓ ዓርኩ ደገ ነይሩ፣ መጽሓፍ ቅዱስ የንብብ ነይሩ። ዓንቀጽ ክንደዚ ክንደዚሲ ጎይታይ ክንደዚ ከምዚ ከምዚ ይብል። እቲ ኣብ ታሕቲ ዘሎ፣ "ዋ፣ ኣንታ ሓሲኻ ኢኻ፣ ምንባብ ኣይትፈልጥን ዲኻ?" ገለ ይብሎ፣ ይካትዑ። እንታይ ሕሱ ኣብ መጽሓፍ ቅዱስ እንደ የንብቦ ኣለኹ፣ እስኪ ኣርእየኒ ይብሎ። ወይ ከዓ እስኻ እስኪ ኣርእየኒ ኣኽርያ ብለካ፣ ኣነ ኣብ ታሕቲ ኣለኹ እንዳመጸትኩ። እቲ መጽሓፍ ቅዱስ ተቐብለኒ ዲኻ? እ? ና፣ ኣይቐበለካን እየ። ስለምንታይ ዘይተቐበል? ኣብ ጥቓኻ ኣለኹ። እው፣ ኣብ ጥቓ ኣለኻ። ኣብ ጥቓ። ኣነ ውሽጢ ኣለኹ፣ እስኻ ደገ ኣለኻ። ሕጂ እታ መጽሓፍ ኣዋ። ከንብባ ኣቐብለኒ ኣለካ። ተቐብለኒ? ከተንብባ ዳ ይቐብለካ። ሃው ከም ተቐብለኒ ኣነ ኣብ ሽቓ ከለኹ መጽሓፍ ቅዱስ። ኖ፣ ኖ፣ እንድሕር ኣብ ሽቓ ኣለኻ ዳ ከመይ ገይረ ኣቐብለካ? ምስ ወጻኻ እምበር ኣነ እንታይ ኢለካ ደ? ኣብ ሆቴል ቦቱ ይኮነ። ኣብ ሆቴል እየ ዘለኹ። ኣብ በራንዳ ሽቓ ኮፍ ኢልካ ዘለኻ ኣቐብለን ትብለን ዘለኻ መሲልና ኢላ። ኣነ እኮ ኣብ ትራክ ኣይኮነ፣ ኣብ ሽቓቕ። ኖ፣ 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 ኣብ ሽቓቕ ደኣ እሞ ከመይ ጌርካ ስለምንታይ ዘይትህቦ? ይውጻእ ኸ? ስለምንታይ ዘይትህቦ? ኣብ ሽቓቕ ዘሎ። ቦቱ ይኮነን፣ ከመይ ጌርካ መጽሓፍ ቅዱስ ናብ ሽቓቕ ተእትዎ? ኦኬ፣ እዚ ሰብ ግን ኣብ ባኞ ኣትዩ ነብሱ ተሓጺቡ ተለባቢሱ፣ እስኪ ኣርእየኒ እንተ ኢሉካ እቲ መጽሓፍ፣ ትህቦ ዲኻ ኣይትህቦን? ድሕሪ ወጺኡ ተሓጺቡ? እወ። ድሕሪ ወጺኡ ተሓጺቡ ዳ ትህቦ ኢኻ፣ ተርእዮ ኢኻ። ሪኻ ሕጂ እቲ ፍልልነት፣ ኣምላኽካ ኩሉ ነገር ትሓቶ ምንታን ክህበካ፣ ጽሩይ ኮንካ ናብኡ ቅረቦ፣ ክህበካ እዩ። ረሳሕ እንተኾንካ ግን ኣይህበካን እዩ። ረሲኻ ኣለኻ፣ መጥፊእኻ ክኸውን፣ መጥፊእኻ ስለ ዝኸውን ኣይህበካን እዩ። ስለዚ እስኻ ካብቲ ኣምላኽ ትቕበሎ ነገራትሲ ጽሩይ ክትኸውን ኣለካ። ጽሩይሲ ቀሺ ኩን ኣይበልኩኻን። ጽሩይ ኣተሓሳስባኻ ይኹን፣ ምስ ዓርኹትኻ ዘሎ፣ በቃ ኩሉ ነገር ጽሩይ ኩን ንኣምላኽ። ልቢ ጥራይ ዝደሊ እምበር፣ 30 ግዜ ሽማዕ ትውልዓሉ ሽማዕ ኣይደሊን እዩ። እግዚኣብሔር እኮ ሽማዕን ዣንጢላን ኣይደሊን እዩ። ወይ ከዓ 20 ግዜ እዝግዮ ማርና ክርስቶስ እዝግዮ ኣይደሊን እዩ። ኣነ ሕጂ ሪኻ ብዛዕባ መጽሓፍ ቅዱስ ኣቦና ኣብ ሰማይ እትነብር ስምካ ይቀደስ ድሕሪ እዚ ኣይፈልጥን እየ። እሺ ኣሕዋት፣ እዛ ቪድዮ ሃም ዝፈተኹማ ተስፋ ይገብር። ኣነ ብጣዕሚ እየ ፈትየያ። እንታይ ዲኻ ትማር መሲልኩም? ዝኾነ ነገር ንፈጣሪ ክትጥየቕ እሞ ትብልሲ፣ ካብኡ ግን ናብ ፈጣሪ እንታይ ኮንካ ትቐርብ እኒካ ነፃ ማለት ውሽጥኻ ሲ ክፍት ኣቢልካ ትቐርብ እሞ ዋላ ውሽጥኻ ሕማቕ ኩን ማለት ሕማቕ ነገር ትግብር፣ ሕማቕ ነገር ትሰርሕ ተኾንካ ልብኻ ከፊትካ ትኣቲ፣ ረሳሕ ኮንካ ኣቲኻ ጸሪኻ ትወጽእ ካብ ፈጣሪ ማለት እዩ። ስለዚ ብቻ እንድዒ ደስ በሃሊት እያ እዛ ቪድዮ፣ ካልእ ክፋላ ሰፊ ይደሊ ኣነ። ተዓሪቖም፣ እሺ። ወይ ተመስገን፣ ኣታ በእውነቱ መድኃኔ ዓለም ለኣና ለይ ሃበሊ መንሂሁ፣ ኣታ ተመስገን፣ ኣታ ተመስገን፣ ኣታ ወደዋ ሰሚዕኻ? ኣታ ተዓሪቖም እያ ተደለኻ ብመራሕቲ ሃይማኖት ተዓሪቖም። መን ተዓሪቖም? ኣታ ቶም ናይና ተዓሪቖም እያ። እንታይ ኮይኖም ነይሮም ድዮም? ስላ፣ ተይ ማዕት እዩ ሓወይ፣ ኣታ እንታይ ድዮም ኮይኖም ነበሩ? እንታይ ተስማዕሚዖም ድዮም ኸዚ? ኸዚማ ተስማዕሚዖም ትርኢ ኣለኻ፣ ኣይሰማዕኻይ ዲኻ? ሓወይ፣ እንታይ እዩ? ሃሪስካ ዲኻ? እዚ ኩሉ ዓመት እንታይ እዩ? ኣብ ድቃስ ዲኻ ነይርካ? እንታይ እዩ? ኣነስ እዚ ኩነታት ለይተስማዕሚዐንስ ላብ ዝኾነ ዓዲ ወፂአ ነይረ። ኦይ፣ እሞ ትርኢ ኣለኻ፣ ኸዚ ተስማዕሚዖም እያ፣ ብደንቢ ገይሮም እዮም ተስማዕሚዖም። ተስማዕሚዖም እዮም? እወ። ኣብዚ ላ ተስማዕምዑ ነይሮም ድዮም? ድርድር ነይሩ ድዩ? እወ፣ እወ፣ ተገይሩ እንድዩ። ንእሽቶን ፕሪቶርያ ማለት ድዩ? ኣታ ተመስገን፣ ኣታ ተመስገን፣ ተመስገን ትርኢ ኣለኻ፣ ተዓሪቖም እያሲ። ድሮ ምግቢ ብሓደ በሊዖም ቁርሲ ንግሆ ጌታቸው እያ ኮሊስዎ ንደብረፅዮን። ኣኾሊስዎ። ኣኾሊስዎ ደብረፅዮን ብሞተ ኢሉ ጌታቸው ኣኾሊስዎ፣ ተኾላሊሶም። ብሞተ ኢሉ። ብሞተ ኢሉ ተኾላሊሶም እያ ተባሂሉ። ኣይርኢኹም። ኢሎሞ ሃሙ ኢሎሞ፣ ሃሙ ኢሎም። ኣይ፣ ናይ ሰብ ነገር ኢሎሞ ኢልካ ወግዒ እኒኦ። እሞ ኸዚስ እንትን ደምሐሸይ። እወ። እዚ ተስማዕሚዖም ሃለዩሲ። እወ። ኣብዚ ዕዳጋ ምኻድ ይሕሽ እምበይ፣ ኣብዚ ትበኣስ ተለውማ። እወ። እዛ ዕዳጋ ላውስኸት። ወይ፣ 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 ልክዕ ኢኻ እታ ወዲ፣ ኣነ ለኮ ላብኣ እኮ እየ ኸዚ እግረይ ትርኢ ኣላ። ኣለውስ ኣብዛ ዕዳጋ እያ። እወ፣ ላብ ዕዳጋ እኮ እየ ኣነ ለቲ ዘይቲ ክገዝእ ሓውላ ኾነ እዩዋ። ኣነስ ተባኢሶም ናሃለዉ የለላ ትጨነቅኩ እየ ነይረ። ኸዚ ለዋላ ተዓሪቖምስ ይጭነቕ ኣለኹ እየ። ዋ፣ እንታይ ኢለ ጨንቕ እኒአካ? ድሕሪ ዕርቂ ዶ እንታይ እኒኦ እዩ? ተዓሪቖም እኒኦ፣ ካብኡ ልዓቢ እንታይ እኒኦ? ኣጢዖም ድዮም ተዓሪቖም? እ? ኣጢዖም ድዮም ተዓሪቖም? እዚኣ ግን ሓሪፍቲ ኣሕዋት፣ ማለት ተስማዕሚዖም ክትበሃል ተለኻ ደስ ለይኮነለካሲ ናእሲ እዚኣ ኢኻ ትጎይ። ዘይቲ ትገዝእ፣ ጣፍ ትገዝእ፣ ገለ ትገዝእ፣ ተቕምጦ። ፍቕሪ ንዓኻ እንታይ እዩ? ፍቕሪ ብጥቕልሉ ፈጣሪ እዩ። ያ። ኩሉ ተጥዕሞ ፈጣሪ፣ ፈጣሪ ማለት እዩ። ያ። ንዓይ ፍቕሪ ፈጣሪ እዩ። ካብኡ ዝንእስ ወይ ዝዓቢ ነገር ኣይኮነን። ናይ ብሓቂ ጽቡቕ መግለጺ እዩ ኦሬን ሓወይ። ፍቕሪ ኸ መለክዒ ኣለዎ ዶ ኢልካ ትኣምን? ኣብ ኣጠማምታ ደቂ ሰባት ክፈላለ ይኽእል እዩ። ፍቕሪ ሓንቲ እያ። ጸላም ኣይኮነት፣ ጻዕዳ ኣይኮነት፣ ንእሽተይ ኣይኮነት፣ ዓባይ ኣይኮነት ገለ። ቀያሕ። እወ፣ መወከሊ ኢኻ ሕጂ። ቀያሕ። ንዓይ ከዓ ሰማያዊ እያ። ሕጂ ፍቕሪ መዕቀኒ የብላ። ኦኬ። ንሕና ግን ብድላይና ማለት ገሊኡ ብኮንትራት ሪኦ ኸውን። ንሓንቲ ፋካ ደለዋ እንድሕር ድፈትዋ ኮይኑ ፍቕሪ ዝስምዖ መስሎ ኸውን። ኦኬ። ስለዚ ፍቕሪ ንዕኡ ድኳን እያ ማለት እዩ። ዝጅምር፣ ኦኬ። ዝውዳእ፣ ዘቋርጽ፣ ዝምለስ፣ ዝኸይድ ገለ ግን ኣይኮነን ፍቕሪ። ኦኬ። ገለ ገለ እንታይ ክትሰምዖም ፍቕሪ እየ ተልካ በቃ ፍቕሪ ኣሎ ሎሚ። ክላእ ፍቕሪ ኣሎ ሎሚ እንዳበሉስ ተስፋ የቑርጹኻ እዮም። That's why መለክዒ ኣለዎ ድዩ ፍቕሪ? ኣሃ፣ ተወዲኡ። ምናልባት እዚ ኣይተረድኦን ዶ ክኸውን ከምኡ ዝበለኒ? ሕጂ ናይ ርድኢት ሕቶ እዚኣ እምበር ፍቕሪ ዝውዳእ ዝጅምር ገለ ነገር ኣይኮነን። ፍቕሪ ኩሉ ግዜ ኣሎ። ማታ ፍቕሪ እንዳሃበና እታ፣ እንታይ ኾንካ ድዩ ፍቕሪ እንዳሃቡና ገለ ተልካዮም? ኣይ ፍቕሪ ዶ ኣሎ ሎሚ? ሎሚ ፍቕሪ ኣሎ ገለ ብዛ። ገሊኦም ተስፋ ከምዚ የቑርጹ። ዝበልክዮ ከዓ ብምሃብን ምምላስን እዩ ዝርድኦ። እወ፣ ከምኡ ዶ ኸውን? እወ፣ ስኻ ዲኻ ሃብካናስ ንሕና ክንበካ ገለ። ግን ፍቕርሲ ድቕዳሕ ገለ ነገር የላን ኣይኮነን። እዮም ዝብሉ ገሊኦም፣ የላን። ፍቕርሲ የላን ገሊኦም ዝብሉ። ኣነ ከዓ ኣላ ኢለ ዝካታ። ከምኡ ዓይነት ሰብ ክትዕድሚ ነይርኪ መጀመርያ እዚኣ። ኣብዛ ቫለንታይንስ ዴይ። ከምኡ እንዲ መሲሉና ሽዑ እንዳ። ትካትዑ። ጽቡቕ ኦሬን ሓወይ። ጽቡቕ መግለጺ እዩ። ፍቕሪ ከም ትብሎ ጸናሕካ መዐቀኒ ዘለዎ ኮይኑ እውን ኣይስምዓካን እዩ። ፍቕሪ ፍቕሪ እዩ። ከምቲ ዓንቶይ ዝበልካዮ ፍቕሪ ማለት እግዚኣብሔር። እሺ ኣሕዋት፣ ዝሓቶም ዝሰማዕናዮ እያ። ማለት ፍቕሪ እንታይ ማለት እዩ ኢላ ጠይቃቶስ፣ ፍቕሪ ንዓይ እግዚኣብሔር እዩ ኢሉ። እስቲ ንዓኹም ኸ ፍቕሪ መን እዩ? ኣብ ኮመንት ጸሓፉልና። ኣቲና ነንብብ። እሺ ኣሕዋት፣ እስቲ ኣብዚኣ ለሪእኩም ማለት እዩ። ቫለንታይንስ ዴይ እንታይ እዩ ትርጉሙ ንልብል ሕቶ ሓንቲ ሓፍትና ዝመለሰቶ መልሲ ብሓደ ንስማዕ እስቲ። ቫለንታይን ክንብል ከለና ሲ ካበይ እዩ መጺኡ? እንታይ እዩ ትርጉሙ? መብርሂ ኣለክን ንቕርቡ ወይ ከዓ ኣፍልጦ ኣለክን ንክህሉ ቅርቡ? ናይ ቫለንታይን ዴይ ኣብ ዝተፈላለየ ከምቲ ንሰምዖ ማለት እዩ፣ ብዙሕ ዓይነት ታሪክ እዩ ዘሎ፣ ብዙሕ ዓይነት ሂስትሪ እዩ ዘሎ ከምቲ ንሰምዖ ማለት እዩ። እታ ኣነ ዝፈልጣ ግን ኣብ ናይ ግዜ ሮማ ማለት እዩ። ኣብቲ ሽዑ ግዜ ቫላንቲኖ፣ ሳንታ ቫላንቲኖ እዩ ዝበሃል ነይሩ። ርግጸኛ ኣይኮንኩን እታ ስሙ ከመይ ጌራ ቫላንታይን ተቐይራ። ጀስት ግን በታ ኣነ ዝፈልጦ ሳንታ ቫላንቲኖ ይበሃል። ኣብ ናይ ካቶሊካዊት ቸርች ኣገልጋሊ ኮይኑ እዩ ዝሰርሕ ነይሩ። ኣብቲ ናይ ሮማ ግዜ ንናይ ሃገራዊ ኣገልግሎት ንመርዓ ተኸልኪሉ ነይሩ ማለት እዩ። መርዓ ኣይፍቀድን እዩ ተባሂሉ ተኸልኪሉሉ ዝነበረ እዋናት፣ መንእሰያት ተፋቒሮም ሓዳር ክገብሩ ንዝደለዩ ንመንግስቲ ተቓዊሙ ኣብ ካልእ ቦታ ገለ ቃል ኪዳን ከም ዘእስረሎም ከም ዝነበረ እዩ ዝፍለጥ ማለት እዩ። ንሱ እውን ብናይ ታሽሙ፣ ላይክ፣ ዘፍቅራስ ነይራቶ እያ። ኦራይት። ያ፣ ዘፍቅራ ነይራቶ በቲ መንግስቲ ምስ ተፈለጠ ከም ዝተኣሰረ ማለት እዩ። ኣብ እስር ቤት ንብዙሕ ዓመታት ከም ዝጸንሐ፣ እቶም ቃል ኪዳን ዘእስሮም ዝነበረ ከከይዶም ይርእይዎ ከም ዝነበሩ፣ ኣብታ ወርሒ 2 ዕለት 14 ዝሞተላ ማለት እዩ። ኣብ ናይ ሮማ እስር ቤት እዩ ሞይቱ። ወርሒ 2 ዕለት 14 ሲ ዝሕና ቫለንታይንስ ዴይ ንብሎስ ሰብ ዝሞተሉ መዓልቲ እዩ። ደን ናይ መንግስቲ ሮማ ማለት እዩ። ያ፣ ናይ ላስት ደብዳበ ዝጸሓፈ ነታ ኣፍቃሪቱ፣ ገሊጹ ፍቕሩ ዩር ቫላንቲኖ ኢሉ ጽሒፉ ዕለት 14 ከም ዝሞተ እዩ ዝፍለጥ ማለት እዩ። ዳትስ ዋይ ኸዓ ኣብታ ዕለት ናቱ ከም ክብሪ እያ ትበዓል። ከማይ ዝፈልጣን። ብጣዕሚ ጽቡቕ ጥልቕ ዝበለ ተኣሽሙ ኣፍልጦ እዩ ዘለኪ። ብጣዕሚ ጽቡቕ። ኣሕዋት ማለት ሲ ኣነ ከምዚ ተጸበኹ እዩ። ቫለንታይንስ ደይ ክበሃል ተሎስ ከምዚ ንፍቑራት ተባሂሉ ዝተዘጋጀየ መዓልቲ እዩ ዝመስለኒ ነይሩ። ለካ ኣቱም ቫለንታይንስ ደይ ኢልኩም ተኽብሩ ኣለኹም ሰባት ተስካር ኢኹም ተኽብሩ ኣለኹም። ናሰብ ተስካር እዩ። እሺ ኣሕዋት ካብዚ መቐጻሊ ርእይኩም ቪድዮ ማለት እዩ። በስመ ኣብ ምስ ረኣኽዎ በቃ ኣይከኣልኩይ። ንረኣዮ መጀመርያ። መርዓ ኣሕዋት እትርእይዎ ዘለኹም ሓሲብኩሞ ዲኹም ከምዚ ዓይነት መርዓ ብጨፈርቲ ጌርካ ገለገለ? ንረኣዮ። እዚ ቆልዓ እውን የደርፍ ኣሎ ትርእይዎ ኣለኹም። በስመ ኣብ። በስመ ኣብ። እዚ ቆልዓ ኧረ ኣሕዋት፣ ሃምዘማይ ዲኹም ማለት ተገሪምኩም ዶ? ኧረ በስመ ኣብ። በስመ ኣብ። ኣሕዋት ማለት መርዓ ምግባርካ ለይቀሪ ሃምስ ትገብሮ ማለት መርዓ ማለት ለይርሳዕ መዓልቲ እንድሕር ክኾን ተኾይኑ ሃምዚ ጌርካ ትምርዓ ማለት ኣቲ ንቐጻሊት መርዓተይ ኣቲ ንቐጻሊ ትምርዓኒ ማለት እዩ። ሃምዚ ዓይነት መርዓ ኢሉ ምሽ ኢና ሃምዚ ዓይነት ጌርና እንድሕር ለይንምርዓ ይትረፍ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። እሽካ ሓዝረኹም ሰባት ሃሊኹም ብጣዕሚ እየ ዝፈትየኩም፣ ብጣዕሚ እየ ዘመስግነኩም። ቀጻሊ ብኻልእ ቪድዮ እሽካ ንራኸብ። ኣሃ፣ ይመችኹም።